ቆፂሩ ዝኾነ ሕጋዊ መስመር ቀኝ ምምኻዱ ንሕናውን ንዕኡ ተኣማሚና ጠጠው ክንብል ስለዘይብልና ብዘይ የገድስ ወላ ምስቲ ስርዓት ዝሰርሑ ይኹኑ ነዚ ልኡላውነት ንምክልኻል ንዝሰርሑ ምሁራት ኣካላት ብኤርትራውያን ዝወፀ ኣብቲ ውድብ ሕብራት ሃገራት ሓደይ ሓያል ዝኾነ ባይታ ናይ ኤርትራውያን ምሁራት ተጠርኒፉ ነዚ ዝከላኸል ሓይሊ ክቐውም ከም ዘለዎ ኩላህና ተቃወምቲ ሓይልታት ብፍላይ እቶም ምሁራት ኣካላት ናይ ሕጊ ክኢላታትን ክሰርሕሉ ዘለዎም ምዃኑ ንእግረ መንገደይ ከዘኻኽር ይደሊ ምክንያቱ ኢትዮጵያ ኦልሬዲ ሎቢስት ቆፂራ ትሰርሓሉ ከም ዘላ ኣብ ባይታ ዘሎ ሓቂ ስለ ዝኾነ ዓለም ከዓ ኩሉ ግዜ ንድኹም ምህሳይ ስለ ዝኾነ ሕጊ ይፍቅደሎም ኢልና ክንጥላዕ ወይ ከዓ ሸለል ክንብሎ ኣይግባእን እዚ ክንሰርሓሉ ይግባእና ንሕና እውን ምስቲ ጥርናፈታት ዘለዋ 9-10 ዝኾና ጥርናፈታት እቶም ምሁራት ይሰርሕሉ ከም ዘለዉ ንእግረ መንገደይ ወስከብል ይደሊ ማለት እዩ ቴንክ ዩ ሕራይ እስኪ ናብ ኤልሳ ከብላየ መንግስቲ ኤርትራ ነዚ ስጋታት ብከመይ ክስክበሉ ዝኽእል ይግደፍ ወታደራዊ ስጉምቲ ዘይተረፍ ድዩ ወይስ ዲፕሎማስያዊ ኣማራፅታት ኣሎ ትብሊ ናልባሽ መብዛሕትኡ ተመሊስ እዩ ትዛረብሉ ፀኒሕኩም ይኽእል ብፍላይ ምስታ ናይ ህግደፍ ዘላ ከም መንግስቲ ያ እቲ ስርዓት እቲ ህዝቢ ኤርትራ ንበይኑ ወይ እውን እቲ ወላ ውሽጢ ምስቲ ስርዓት ኮይኑ ልኡላውነት ኤርትራ ዘየድፍር ሓይሊ ከም ዘሎ ርዱእ ኮይኑ እቲ ስርዓት ግን እቲ ብንዕኡ ዘርብሕ መንገዲ ዝሓለፈ 2018 እውን እኮ ከይዱ ወይ ንዕኡ ስለዘየርብሖ ጥራሕ ይቋሪፅዎ ስለዚ እዚ ስርዓት እዚ ዋጋ ከፊሉ ልኡላውነት ኤርትራ ከድሕን ይኽእል እዩ ብፍላይ እቲ ጉጅለ ናይቲ ስርዓት ንዕኡ ዘርብሕ እንድሕር ደኣ ኮይኑ ንሱ ብጀካ ስልጣኑ ልኡላውነት ኤርትራ ከም ዘየገድሶ ርኢና ኢና ነዚ ኩሉ ንክንደይ ዓመታት ምክኒት ናይ ዶብ ገይሩ ንክንደይ ዓመታት ነዚ ህዝቢ ኣብ ዶባት ኤርትራ ቀንፈዘው ከም ዘየበሎ ኣብ 2018 ከዓ ርኢና ኢና ጉዳይ ዶብ ከም ዘይነበረን እቲ ፀገማት ካልእ ከም ዝኾነ ብዛዕባ ልኡላውነት ኤርትራ ከም ዘየገድሶስ ኣርኢና እዩ ታሪክ ኣይትፈልጡን ኢኹም እውን ኢልና እዩ እዚ ኩሉ ህዝቢ ኤርትራ ን30 ዓመት ዋጋ ዝኸፈሎ እንደገና ከዓ እቲ ወራራት ናይ ወያነ ተባሂሉ ዝፅዋዕ 3 ወራራት እቲ ህዝቢ ሃገሩ ንከይድፈር ዝኸፈሎ ዋጋታት ዋጋ ከም ዘይብሉ ኣርኢና እዩ ስለዚ ስርዓት እዚ ልኡላውነት ኤርትራ ከውሕሰለይ ኢልካ ምእማን ዘይሕሰብ እዩ እንድሕር ደኣ ንዕኡ ዘየርብሕ ኮይኑ የስ ክከላኸል ይኽእል እዩ ንዕኡ ብዘርብሕ መንገዲ እንድሕር መፂዎ ግን ወልሓንቲ ውሕስነት ከም ዘይብልና ኩሉ ሰብ ክርድኦ ክኽእል ኣሎ ምክንያቱ ናይቲ ማሊ ታሪክ ስለ ዝኾነ እቲ ስርዓት ሕጂ እውን ምስ ኣብይ ኣብ 2018 ዝፈረሞ ፌርማታት ኣይንፈልጥን ኢና እንታይ ፈሪሞም እንታይ ተሰሚዖም ኣይንፈልጥን ኢና ስለዚ እዚ ስርዓት ንዕኡ ኣብ ዘርብሖ ግዜ ዝኸፈልናዮ ዋጋ ይኹን ልኡላውነትና ይኹን ከም ዘየገድሶ ግን ኣርኢና እዩ ስለዚ ስርዓት እዚ ክከላኸለለይ ይኽእል ኢሉ ዝዛነ ኤርትራዊ ኣሎ ኢለ ኣይኣምንን እንትርፎ ገለ ነቲ ዝኸይድ ዘሎ ይኹን ነቲ ዝኸደ ንዝሓለፈ ዘየንብቦ ኣካል ወይ እውን ስርዓት ክሳብ ሕጂ ዘይቆበፆ ምናልባሽ ከምኡ ኢሉ ኣምን ክኸውን ከምዚ ክብል ከለኹ ግን ኣብ ውሽጢ ኤርትራ ሃገር ንከይትድፈር ለይትን መዓልትን ዝሰርሑ ሃገር ንከይትድፈር ስግኣታቶም ጥርዚ ዝበፅሕ ኤርትራውያን የለውን ማለት ግን ኣይኮነን እቶም
ኣብቲ ስርዓት ነቲ ስርዓት ከም ስርዓት ንህዝቢ ኤርትራ ዋጋ ዘኽፍሉ ንህዝቢ ኤርትራ ኣብዚ ሕጂ ወዲቓቶ ዘላ ተሃገርን ህዝብን ተባታቲኑ ዘሎ እታ ጉጅለ ናይቲ ስርዓት ስለ ዝኾነት እዛ ጉጅለ እዚኣ ከዓ ንህዝቢ ኤርትራ ልዕላውነት ከተድፍር ኣይኮነትን እዚ ናብዚ ሕጂ ወሪድናዮ ዘለና ስግኣታት ንክንወርድ ዝገበረት እዛ ጉጅለ እዚኣ ስለ ዝኾነት ኩሉ ግዜ እዛ ጉጅለ እዚኣ ከዓ ሃገርና ክትከብር ከም ዘይትኽእል ልዕላውነትና ክትሕሉ ከም ዘይትኽእል ርዱእ ኮይኑ ኩሉ ግዜ ህዝቢ ኤርትራ ልዕላውነቱ ባዕሉ ክዕቅብን ነስርዓት እዚ ከዓ ብውሽጣዊ ዓቕሙ ክኣልን ግን ደጊመ ይፅውዕ ንሕና ከዓ ከም ተቓለስቲ ንፍትሒ እቲ ብዓብይኡ ክንገብሮ ዘለና ውህደትና ጥምረትናን ይሕዲስና እቲ ብደገ ዘለዎ ቃልሲ ንውሽጢ ኤርትራ እቲና ነቲ ኣብ ውሽጢ ኤርትራ ዘሎ ኤርትራዊ ሓይሊ እቲ ናይ ብሓቂ እቲ ስርዓት ድሂኹ ካብ ዝኾነ ንጥፈታት ጠጠው ኣቢሉ ኣብ ዘይንውር ዘንብሮ ዘሎ ህዝቢ ይኹን ሰራዊት ኣካል ናይቲ ለውጢ ኮይኑ ነዚ ስርዓት እዚ ኣልዩ ሃገሩ ብቁኑዕን ብሕግን ትመሓደር ሃገር ክትህልወና እሞ ካብ ዝኾነ ይኹን ፀላእ ከዓ እታ ሃገርና ሕፍርትን ክብርትን ብልፅትን ንክንገብራ ከዓ ናይ ኩላህና ሓላፍነት እዩ ስርዓት እዚ ግን ዘርብሖ ነገር እንድሕር ንዕኡ ዘርብሕ ኩነታት እንተተፈጢሩ ግን ኣብ ዝኾነ ይኹን ሰዓት ይሕሊፉ ከም ዝህባ ነዚ ሃገር ግን ኣይጠራጠርኒ ይቀኒየለ سمعتني حدا؟ هو يغني لنا منتاش بلاتني حد اما اسكي برهين ابتناي سالساي قص دارقا ابيلنا نوح زبالة هونا لنا بحجي انا ابتي سالساي شانخ نتقرأ ابيلنا كي ፀብፃባት ከም ዝሕብርዎ ማለት እዩ ኣብቲ ዘሎ ናይ ኣመራርሓ ናይ ተጋሩ ዘሎ ክፍተት ወይ ከዓ ፍልሊም ወይ ክፍፋል ንበሎ ገለ ተቃዋምቲ ኤርትራውያን ድማ ገለ ጉጅለታት ምስቲ ሓደ ክፋል ተሰሊፎም ከም ዘለው ወይ ርክብ ኣደሊሎም ከም ዘለው ርኢና ኣለና እዚ ኣብ ውሽጢ ይብሉ እዚ ኣብ ውሽጢ ትግራይ ዘለዎም ክፍፋል እንታይ ባህሪ ወይ ፅልዋ ኣለዎ ኣብቲ ኣብ ውሽጢ ተጋሩ ይኹን ኣብ ኢትዮጵያ ወይ ኣብ ካልእ ብኸመይ ክፀሉ ይኽእል እቲ ኣብቲ ውሽጢ ምክፍፋል ናይ ተጋሩ ናይ መሪሕነት እዞም ገለ ጉጅለታት ድማ ምስ ሓደ ወገን ርክብ ከደልድሉ ከለዉ እንታይ ነገር ይኽፍጠር ዝኽእል እንታይ ፅልዋ ይኽህልዎ ዝኽእል ውሽጢ ተጋሩ ይኹን ኣብ ካልእ ናባኻ ኦኬ ቴንክ ዩ መጀመርያ እቲ ኣብ ትግራይ እንሪኦ ዘለና ምክፍፋል ናይ ክልተ ሓይሊ እቲ ኩናት ዝፈጠሮ እዩ እቲ ኩናት ዝፈጠሮ ከም ውፅኢት ናይቲ ኩናት ምናልባት ኣቐድም ኣቢሎም ገለ ተንበይቲ ናይ ተነበይቲ ወይ ከዓ ተንበይቲ ናይ ፖለቲካ ድሕሪ ኩናት ንትግራይ ክመፆም ዝኽእል ናይ ፖለቲካ ምፍልላይ ናይ ቁጠባዊ ጥቀት ካልኦት ነገራትን ብርክት ዝበሉ ክኢላታት ገምጊሞም እዮም ክግምግሞ ሰሚዕና ኢና ሕጂ እቲ መሰረቱ እቲ ተኸፊሉ ዘሎ ሕወሓትን እቶም ካብ ሕወሓት ወፂኦም ዝነበሩን እዩ ሕጂ ንስም ምናልባት ጌታቸው ረዳ ኣባል ናይ ሕወሓት ይኽበሃል ይከኣል ንስም ጌታቸው ረዳ በተሓሳስብኡ ግን ኣብ ጀነራል ጻድቃን ተዋሒጡ
ኢዩቲ መስርሑ ዘካይዶ ዘሎ ማለት እዩ ጻድቃን ከዓ ምስ አቢ ኮይኑ እዩ ዝኸይድ ዘሎ ማለት እዩ እዚ እቲ ሓደ ክንፊ ኮይኑ እቲ ሓደ ከዓ እቲ ናይ ዓድዋ ብልምዲ ናይ ዓድዋ ተባሂሉ ዝጽዋዕ እቲ ማጆሪቲ ናይ ሕወሓት መሪሕነት ዝኾነ ብደብረጽዮን ወይ ከዓ በቦይ ስብሓት ነጋ ዝምራሕ ሓይሊ አቦይ ስብሓት መራሒ ኣይኮኑን ግን እቲ ጽልዋ እቲ ሌጋሲ ናቶም ኣብኦም ሞር ፖዚቲቭሊ ሪፍሌክትድ ስለ ዝኸውን ከም ኣቦ ናይቲ ቃልሲ እውን ስለ ዝርእይዎ በቲ ሓደ ሸነኽ ስለዚ እቲ ብደብረጽዮን ዝምራሕ ብዶክተር ደብረጽዮን ዝምራሕ ግሩፕ ንሱ ብርግጽ ካብቲ ናቲ ሓደ ግሩፕ ተፈላልዩሎ ማለት እዩ ሕጂ እቲ መፈላለዩኦም ነጥቢት ናይ ውሽጦም ክንሪኦ ከለና ኣብቲ ስልጣን ዘተኮረ እዩ እቲ መጀመርያ ክጅምር ከሎ ኣብ ስልጣን ዘተኮረ እዩ ነይሩ ማለት እዩ ስልጣን ንምሓዝ ግን ምስ መን ትኸውን ዝብል ግን ዳይሬክሽን ናቶም ፈላልይዎ ሕጂ ነዚአን ፈላሊና ክንርድአን ይግባአና ማለት እዩ ስልጣን ንኽትሕዝ ናይ ምን ፀግዒ ትኸውን ዝብል እቲ ኣብ ክልተ ግሩፕ ፈላልይዎም ኣሎ ማለት እዩ ሕጂ እቲ ጌታቸው ረዳ ብንጹር ነቲ ብሕወሓት ዘይኮነ በቲ ናይ አቢ ናይ ፕሪቶሪያ ውዕል ዝተዋህቦ ስልጣኒ ማለት እዩ ብኡኡ መሰረት ግዝያዊ መንግስቲ ክገብር ፈቲኑ ንሳቶም ከዓ ናይቲ ሕወሓት መራሕቲ ብዶክተር ደብረጽዮን ዝምራሕ ከዓ ዕድል ክህብዎ ኣይከኣሉን ኣብዚ እቲ ናይ ኣብን ናይ ጻድቃንን ጽልዋ ከዓ ዝያዳ ከተዓባብዮ እትፍልሊ ከተዓባብዮ ክኢሉ ማለት እዩ ስለዚ ከም ብወግዒ እኳ ከምዚዩ እንተዘይበልና ኣብቲ ብወግዒ ኣብ ኢማራት ኣብ መንካ ተብሎ ኣብ ዱባይ ጌታቸው ረዳ እዩ ረኺብዎም ኒ ህግደፍ ግን ኣብቲ ወረ ክስማዕ ከሎ ደብረጽዮን ከም ዝረኸቦም ገይሮም እቲ ፕሮፓጋንዳ ዝንዛሕ ነይሩ ማለት እዩ እንታይ ማለት እዩ ደብረጽዮን ምስ ሕወሓት ምስ ህግደፍ ኣሎ እቲ ከዓ ምስ ኣብሎ ዝዓይነቱ ማለት እዩ ኣብ መጨረሻ ግን ብዝኾነ እቲ ዝኸይድ ዘሎ ኣብቲ ባይታ ብንጹር ክሳብ ምፅራፍ ሓሊፉ ናብ ካልእ ስጉምትታት ዝመስል ከይዱ ኣብ መጨረሻ ከዓ ከምቲ ዝረኣናዮ እቲ ናይ ምክልኻል ወይ ከዓ TDF ተባሂሉ ዝፅዋዕ ግን ብኣብዝሓ ድምፂ ከዓ ምስ ዶክተር ደብረጽዮን ወጊኑ ይኸይድ ንሪኦ ኣለና ማለት እዩ እቶም ናእሽቱ ተቃወምቲ ሓይልታት ግን መብዛሕቲኦም ምስቲ ናይ ጌታቸው ረዳ ጠጠው ዝበሉ ኣለዉ እዚኣቶም ከዓ ንሕና ሕጂ ከም ኤርትራውያን ኮና ነዚ ክንዛረበሉ ከለና ነቲ ናቶም ጉዳይ ዘይኮነቲ ፎካስና እዚ ምክፍፋል እዚ ምስቲ ናህና ከመይ እዩ ዝራኸብ ከመይ እዩ ዝመስል ንዝብል ሕቶ ኢናቲ ሞር ንሕና ንህዝብና ክነረድኦን ናህና ርድኢት ክዓቢ ዘለዎን ብኸመይ ኢና ንፅሎ መን እዩ እቲ ሰላልፋ እንታይ እዩ ዝመስል ንዓና ክፀልወና ከሎ ዝብሉ ነጥብታት ኢና ብንጹር ክነስምረሎም ዝግባአና ማለት እዩ ሕጂ ብንጹር እቲ ኣብ ዝሓለፈ እዋን ዝሰማዕናዮ ብሰሎሞን ድራር ኦፍኮርስ ሓደ ግዜ ዘስሐቀካ ነገር እዩ ናይ ኢሳያስን ኣይ ቲንክ አቢ ካብ ኢሳያስ ብዙሕ ተማሂሩ እዩ ኣንበሳ ክኾኑ ይፀንሑ እሞ ግልብጥ ኢሎም ናብ እንጭዋ ገሊኦም ዝቕየሩ ኣብ ዝሓለፈ ክንሰምዕ ከለና እንታይ እዩ ዝበሃል ነይሩ ኣብ ልዕሊ ህዝቢ ትግራይ ብዙሕ ዘረባን ብዙሕ ነገራትን ንሰምዕ ነርና ኣብቲ ግዜ ኩነታት ማለት እዩ ብኢንዳይሬክትሊ ብሰሎሞን ድራር ተገዳላይ ሰሎሞን ድራር ኣቢሉ ንሕና ኣብ ጎኒ ህዝቢ ትግራይ ኢና ህዝቢ ትግራይ ሓውና እዩ ዝብል ከዓ እንደገና ከዓ ካልእ መግለፂታት ሰሚዕና እዚ መግለፂታት ምስ ሰማዕና እንታይ ክስራሕ ከም ዝተደለየ ንሓደ ኣምር ናይ ፖለቲካ ዘለዎ ብዙሕ መግለፂ ዘድልዩ ኣይኮነን ማለት እዩ ስለዚ ሕጂ ናይ ትግራይ ፖለቲካ ብጣዕሚ ኣገዳሲ ኮይኑሎ ማለት እዩ ብካልእ ኣዘራርባ ናይ ትግራይ ምስ መን ይኾኑ
ኣብቲ ውፅኢት ናይቲ ክመፅእ ዝኽእል ሳዕቤናት ወሳንን ተራ ኣለዎ ማለት እዩ ስለዚ በዚ መሰረት እቲ ናይ ደብረፅዮን ምስኡ ኣሎ ዝበሃል ወላ እኳ ሚእቲ ካብ ሚእቲ ክሳብ ብወግዒ ዝወፀ ነገር ክሳብ ዘይሃለዎ ክንብል እንተዘይከኣልና ግን እቲ ማጆሪቲ እቶም ተኸተልቲ ናቶም ክትሪኦም ከለካ ሕጂ እቶም ድሙናን ጨዋን ዝነበሩ ወላ ኣብዚ ደገፍቲ ናይ ስርዓት ህግደፍን ናይ ሕወሓትን ኣብቲ ዝሓለፈ ግዜ ድሙናን ጨዋን እዮም ነይሮም ሕጂ ክንርኢ ከለና ግን ኣብ ብዙሕ ቦታታት ክሳብ ብኣካል ከይተረፈ እናተራኸቡ ዘተ ይገብሩ ከም ዘለው ኣብቲ ሓፈሻዊ ሜድያታትን ኣብ ባይታ ከዓ ኣብ ዝተፈላለዩ ሎካላት ንሪኦም ከም ዘለና ርክባት ኦልሬዲ ተመስሪቱ ከም ዘሎ ዝተሓብአ ኣይኮነን ማለት እዩ እቲ ሓደ ከዓ ምስ ናይ ኣብይ ኮይኑ ብወግዒ እኳ ምስ ኣብይ እንተዘይበለ ግን ንረብሓ ኣብይ ተጠቂሙ ስልጣን ክሕዝ ዝደሊ ናይ ፃጥቃን ጉሩብ ኣሎ ሕጂ ኣብዚኣ ሓደ ነገር ሓቲትካ ኣለካ እቲ ናህና እቲ ናይ ደንበ ተቃውሞ ምስቶም ሓደ ተራኺቡ ምስቶም ሓደ ርክብ ይገብራሉ ዝብል ኣሎ ማለት እዩ ሕጂ እንተዳ ፃጥቃን ምስ ኣብይ ኮይኑ ንኤርትራ ከኣቱ ዝደሊ ኮይኑ ልኡላውነት ኤርትራ ክፍርስ ቀይሕ ባሕሪ ከኣቱ ዝደሊ እንተዳ ኣሎ ኮይኑ ዝኾነ ይኹን ሓይሊ ከምቲ ኣቐዲመ ዝበልክዎ ምዚ ጉሩብ እዚ ኮይኑ ክሰርሕ ዝደሊ ንፁር እዩ ኣብዚ ቀይሕ ላይን ቀይሕ መስመር ኣብ ከምዚ ነገር ተሰኪፍና ገለ ንሓልፎ ነገር የለን ምዚ ኮይኑ ንቀይሕ ባሕሪ ከኣቱ ዝደሊ ደንበ ተቃውሞ ኣይናህናን ንፁር ነዚ ሓይሊ እዚ ነዚ ልኡላውነት ኤርትራ ብወግዒ ከፍርስ ክኸይድ ዝደሊ ሓይሊ ምስኡ ኮይነ ናብ ኤርትራ ከኣቱ እየ ዝብል ኣንፃር ረብሓን ልኡላውነትን ሃገረ ኤርትራ እዩ መን ከይዱ መን እዩ ቀሲልና እንሪኦ እዩ ማለት እዩ ነዚ ግን ክነስምረሉ ይግባአና ካልእ at the same time እንታይ ክንርኢ ይግባአና ምናልባት ሰራዊት ኤርትራ ኣብቲ ብኣልጀርስ ናብ ኤርትራ ዝተወሰነ ቦታታት ተባሂሉ ዝኣተወ ኣሎ ማለት እዩ ንእግረ መንገደይ መልእኽቲ ክሕልፍ ደሊ እቶም ዝሰምዑ ነዚ ሰሚዖም እቶም ደገፍቲ ናቶም ነቲ ስርዓት ክነግርዎ ንደልዮ ግን ናይ ኤርትራ ሰራዊት ብዝኾነ መለክዒ ካብታ ንኤርትራ ዝተዋህበት መሬት ሰጊሩ ወላ ሓንቲ ስጉምቲ እንተላ ኮይና ሒዝዋ እንተዳ ኣሎ ተመሊሱ ናብታ መሬት ኤርትራ ክምለስ ምላቡ እዚ ንምንታይ እዩ እቲ ኣብ ትግራይ ዘሎ ህዝቢ መሬተይ ተታሒዘ ኢሉ ኣንፃር እቲ ዝመፅእ ዘሎ ናዕቢ ኣንፃር ህዝቢ ኤርትራን ንኸይከውን ዓብይ ተራ ኣለዎ ቀሊል ነገር ኣይኮነን ወላ ሓንቲ ስጉምቲ ትኹን ሰራዊት ኤርትራ ኣብቲ ናቱ መሬት ጠጠው ኢሉ ንዝመፅኦ ሓይሊ ክከላኸል ጥራሕ እዩ እቲ ንህና ኣለዎ ከምዚ ምዝ ንኸውን ከዓ እቲ ደንበ ተቃውሞ ተባሂሉ ዝፅዋዕ እቲ ናይ ብሓቂ ሃገራዊ ኣብ ጎኒ እቲ ሰራዊት ኮይኑ ንልኡላውነቱ ክከላኸል ምዃኑ ዘጠራጥር ነገር ኣይኮነን ማለት እዩ ኦኬ እቀኒልና ብርሂን እስኪ ኤልሲኖ ናባኸየ ኢትዮጵያ ካብ ሓይልታት ኤርትራ ናይቶም ገለ ጉጅለታት ማለት እዩ እቶም ምስ ገለ ክፋል ተጋሩ ዝራኸቡ ዘለኹም ካብ ተጋሩ እውን ክመፅእ ዝኽእል ሓደጋታት ንምውጋድ ኣብ ውሽጢ ትግራይ ዘሎ እቲ ፍልሊ ኣብ መንጎ ተጋሩ እውን ነቲ ምስቶም ኤርትራውያን ገለ ምስ ገለ ክፋል ዝራኸቡ ዘሎም ነዚ ኩነታት እዚ ክምዝምዘበሉ ኣላ ድያ እንታይ ራእየኪ ማለት ንመን ኢና ብልፅግና ማለት መንግስቲ ኢትዮጵያ እንተኢልና እቲ ኣብ ኣሕመድ ዝመርሖ ዘሎ ብልፅግና ናይ ብልፅግና መንግስቲ ማለት እዩ ኦኬ እዚ ምክፍፋል ናይ ከም ንሪኦ ዘለና ዓንተይ ኳስሒዖ ንብርሃነ እንታይ ዳ ሕጂ ሓመድ ንትገብሮ ዲኻ ንፃድቃዕ ንዓንተይ ምሽክና ኢልካዮ anyway ናብቲ ቀንዲ ክስታይ ከኣቱ እዚ ኣጋጢሙ ዘሎ እቲ ኩናት ወለዶ ክኸውን ክእል እዩ እቲ ድሒሩ ዝመፀ ናይ ክልቲኦም ናይ ብወገን ኤርትራ ይኹን ብወገን
ብልጽግና ይኹን ዘሎ ምትእትታው ዲኹም መቒልዎም ብዘይ ገድስ ኣብ ክልተ ተመቒሎም ኣለዉ ማለት እዩ ክሳብ ሕጂ ከዓ ኣብ ምትፍናን ኣብ ናይ ኣፍ ቆዮቃ ናይ ህዝቢ እውን ከየገደሶም ወይ እውን እቲ ዝወረደ ፀገማት ከየገደሶም ኣብ ሕንድሕድ ምጥቕቃዕ እዮም ዘለዎ ከም ንሪኦ ዘለና እዚ ንማንም ስውር ኣይኮነን ግን ካብዝስ መን እዩ ዝረብሕ ብፍላይ ከዓ ንሕና ከም ኤርትራውያን ደለይቲ ፍትሕስ ካብዚ ናይቶም ምምቕቃልሲ እንታይ ረብሓ ዘለና ወይ እውን ምስ መን ተተፀጋዕና እዩ ዝሓይሽ ዝብል ሕቶ እንድሕር ዳ መፂ ናቶም ምምቕቃል ንዓና ረብሓና ኣይኮነን ሓደ ካልኣይ ነገር ከዓ ምስ ክልቲኦም ንዓና ኣየርባሓናኒ ረብሓና ኣይኮነን ናቶም ምምቕቃልሲ ረብሓና ኢለ ኣምኒ ኣነ ምክንያቱ እዛ ክልል ትግራይ ልክዕ እኳ ምስ ኤርትራ ናይ ቀጥታዊ ናይ ዶብ ክሳይ እንተሃለዋ እዚ ሕጂ ተፈጢሩ ዘሎ ምምቕቃል ግን እንትርፎ ነቲ ረብሓ ናይቲ ዓድና ዘሎ ስርዓትን ነቲ ኣብ ኣዲስ ኣበባ ዘሎ ናይ ብልፅግና ስርዓትን ካብ ንዕኦም ሓሊፉሲ ንዓና ከም ደለይቲ ፍትሕስ ምስቲ ይኹን ምስቲ ዘርባሓና ጉዳይ ኣይኮነን ምክንያቱ እቲ ዘሎ ኩነታት እቲ ናይ ቀርኒ ኣፍሪቃ ብኡ ክፍታሕ ዝኽእል በቲ እናታቶም ሓገዝ ይኹን በቲ እናታቶም ምትእትታው ይኹን ምስኦም ንገብሮም ምትእትታው ረብሓና ኣይኮነን ስለምንታይ ዳሎም ቶም ናህና ተቃወምቲ ምስተሓደ ዶ ምስተሓደ ዝብሉ ዘለዉ ንዝብል ሕቶ ግን ምናልባሽ ከምቲ ክንብሎ ፀናሕና ውልቃውያን ጉጅለታት ይኹን ውልቃውያን ሰባት ነቲ ዘሎ ኩነታት ናይ ጉጅላዊ ረብሓ ንህዝቢ ኤርትራ ዘርብሕ ዘይኮነ ንጉጅላዊ ረብሓ ነቲ ጉዕዞ ክኸድዎ ክእሉ እዮም ንዓና ከም ኤርትራውያን ግን ነዚ ሕጂ ተፈጢሩ ዘሎ ኩነታት ምስተሓደ ኮይና ምስተሓደ ከርባሓና ዝኽእል ብፍላይ ኣብዛ እዋን እዚኣ ኣብኡ ንሕና ረብሓ ኣለና ኢለ ግን ኣይኣምኒ እቲ ተፈጢሩ ዘሎ ኩነታት ንዓና ወርሓንቲ ኣብኡ ረብሓ የብልናን ወይ ምስተሓደ ኮይና ክንፈትሖ ንኽእል ሽግር የለ ምስተሓደ ኮይና ክንፈትሖ ንኽእል ሽግር የለን ብዓብዪ ተፈጢሩ ዘሎ ኩነታት ነቲ ኩነታት ከማን መፍትሒ ነቲ ብዓብዪ ነቲ ህዝቢ ከማን መፍትሒ ክኾንዎ ይከኣሉ ኣሽንኳይ ዶ ንዓና ሽግርና ክፈትሑልና ስለዚ ካብ ከምዚ ዓይነት ፀገማት ኢድና ተኣከብና እዩ ዝሓይሽ እዚ ሕጂ ዘሎ ኩነታት ናይ ቀርኒ ኣፍሪቃ ብፍላይ ከዓ እዚ ናይ ኢትዮጵያ ኣብኡ ከይድካ ክትፈትሖ ትኽእል ሽግር ክህልወና ኣይክእልን ስለዚ ምስቲ ወዓልና ክነዕዝብን እዋ የቅሬታ ኮሊፈክ ከይከውን እታ ሕቶ ብዝያዳ ማለት እዩ ብዙሕ ብሕጂ ንዛረበሉ ስለ ዘለየ ሕጂ ኢትዮጵያ ወይ ኣብይ ኣሕመድ ነዚ ክልተ ባህርያት ኣለዋ ተሓቶ በቲ ሓደ ሸነኽ ነቲ ደንበ ተቃውሞ ምስ ተጋሩ ዝህልዎ ወይ ንተጋሩን ነቲ ናይ ደንበ ተቃውሞንሲ ይምዝምዘሉ እዩ ሓደ በቲ ሓደ ሸነኽ ካልኣይ ምዞም ጉጅለታት ምስቲ ሓደ ወገን ርክብ ምህላዎም ኣብዚ ዝፃወቶ መስራሕ ኣሎ ድዩ ንሱ ዝምዝምዞ ብኮታት ጉድኣት ከስዕብ ዝኽእል ወይ ንዑ ዘፍርሖ ወይ ድማ ዝያዳ ፀቕቲ ተጠቂሙ ዝያዳ ኣጀንዳ ንሱ ከተግብረሉ ዝኽእል ነገራት ዝርአ ነገር ኣሎ ድዩ ኦኬ ሕራይ እቲ ምስ ሂግደፍ ዝሕመ ዘሎ ጉጅለ ናይ ደብረፅዮን ኣብ ትሕቲ ዝኾነ ይኹን ኩነታት ንዓና ረብሓና ክኸውን ኣይክእልን እቲ ሓደ ከምቱ ዝረኸቡ ኣለዎ ምስቲ ሓደ ኦኬ እቲ ሓደ እውን ዛስዋይኮ እቲ ሓደ እውን ወላ እኳ ብጌታቸው ፅዋዕ ተኾነ እቲ ምስኡ ዘሎ እቲ ፃድቃን ሕጂ ዝኩነታት እዚ ተፈጢሩ ጥራሕ ዘይኮነ ጥሙሕ
ምስ መለስ ዘጋጨዎ ይኹን ድሒሩ ናብ ኢንተርቪውታቱ ዝዛረቦ ይኹን እቲ ዕላማታት ናቱ ካብቲ ንረብሓ ኢትዮጵያን ጥሙሕ ናይ ቀይሕ ባሕርን ናይ ኤርትራውነት ኤርትራ ዝደፍር ኣተሓሳስባን ስለ ዘለዎ ንረብሓና ህና ወይ ምስኡ ኮይና ክንዕወት ኢና ኢልካ ዘይሕሰብ እዩ ስለዚ ጻድቃንን ኣብንሲ ክልተ ገጽ ናይ ሓንቲ ሳንቲም እዮም ስለዚ ምስኦም ዝኽየድ ጉዕዞሲ እንትርፎ ንጉድኣት ኤርትራ ንረብሓ ኤርትራ ክኸውን ኣይክእልን እዩ ዝብል ርድኢት እዩ ዘለኒ ወዲ ምላሽ ኣባ ቀጠለዋ ሳይኮይና ኣላ ኦኬ ኣራይ ንእሽቶ ክውስኸላ እታ ናይ ኤልስኖ ክውስኸላ ዘይኮንኩ ቁርብ ኣይ ቲንክ ክሳይ ከተሕዛ እየ ዳይሬክሽን ኣብ ትግራይ ከምቲ ዝበልናዮ ዓንቶ እቲ ኣነ ክዛረበሉ ዝረሓኹ ሕጁን ኤልሳ ክትቅፅሎ ዝፀንሐት እቶም ክልተ ጉጅለ ዕላማታቶምን ፍልልያታቶምን ርኢና ሕጂ እቲ ኣወዳድቦኦም ከዓ እቲ ናይ ስልጣን ምድላይ ኮይኑ እቲ ናይ ጻድቃን ጉጅለ ምስ ኣቢ እዩ ምስ ኣቢ ኮይኑ ከዓ ሃንቀውትኡን ድልየቱን ከዓ ቀይሕ ባሕሪ ምእታው ሕጂ እዚ ቀይሕ ባሕሪ ምእታው ጥራሕ ዘይኮነ እንተደኣ ጻድቃን ዘለዎ ሓይሊ እንተደኣ ኮይኑ ብቀይሕ ባሕሪ ጥራሕ ዘይኮነ ብዘላንበሳ ገይሩን ኣስመራ ንኸኣቱ ድልየት ዘለዎ እዚ ሕቶን ርኢቶን የለን ናይ ጻድቃን ሕጂ ኣብዚ ዝግበር ኩናት ህዝብናን ኣሕዋትናን ኣደታትናን ቆልዑት ብኣሽሓት ዝቁፀሩ ክጠፍኡሉ ዝኽእሉ ኩናት ክኸውን ከም ዝኽእል ዘጠራጥር ነገር ኣይኮነን ሕጂ እዚ ከም ዘለዎ ኣንጻርቲ ልኡላውነት ኤርትራ ምዃኑ ኢና ኣቐሚጥናዮ ዘለና ብኡ ኢና ከዓ ንሪኦ ማለት እዩ ምክንያቱ ኦልሬዲ ባዕሉ እቲ ጻድቃን ዝብሎ ምስቲ ናይ ኣቢ ከዓ ሓንሳብ እንተደኣ ይቕሬታ ድምፃ ተዓፅያትካ ኣላ ወይ ብሉቱዝ ወይ ገለ ክትዓፅዋ ኢኻ ኦኬ ክሳብ ትምለስ ናባ ክሳብ ትምለስ ተመራፂ እኳ ካብ ብሉቱዝ ክትወፅእ ነይርዋ ኤልሲኖ ናባኺ ክመፅየ ተቃውምቲ ናይ ኤርትራ ኣብ ትግራይ ምእታዎም ናይ ተጋሩ ኣብ ውሽጢ ተጋሩ ወጥሪ ወይ ፀገም ፈጢሩ ናብ ካልእ ክበፅሕ ዝኽእል ግጭት ከስዕብ ይኽእል ዶ እንታይ ትኽእሉ ተቃውምቲ ናይ ኤርትራውያን ማለት እዩ ኣብቲ ሕጂ ህሉ ኩነት ግምተት ኢና ኣብ ትግራይ ምእታው ምቕፃሎም ማለት እዩ በዚ ዘለዎ ደረጃ ምኻድ ምክንያቱ ገለ ነገር ክትዘክብ ዝሓለፈ ተቃውሞታት ገሊፆም ነይሩ እቲ ምክንያት ምናልባሽ ናተይ ግምት ማለት እዩ ነቲ ዝፀንሐ ኣብ ውሽጦም ዝነበረ ውሽጢ ዙርያ ናይ ኢትዮጵያ ኣሰላልፋ ይኹን ኣብ ውሽጢ ተጋሩ ዝነበረ ኣሰላልፋ ካልእ ሓድሽ ክመፅእ እንከሎ ብዘይንቡር ደረጃ ክርእይዎ ይኽእሉ እዩ ነቲ ኣንፃር ዝሓዝዎ ካልእ ድርዒ ክፍጠር እንከሎ ብስጋኣት ክርእይዎ ይኽእሉ ከም ኣብነት እዚ ክኸውን ይኽእል እዩ ስለዚ ከም ተቃውምቲ ኤርትራ ትግራይ ብምእታው እንተሕረኣትዮም ወይ ርክባት እንተሕረኣ ኣካይዶም ወጥርሲ ወጥሪ ጋዲዱን ወይ ፀገማት ኣምፅኡ እዚ ኸ ነዊሕ እዋን ክፀንሕ ዝኽእል ወይ እውን ናብ ካልእ ክላባዕ ዝኽእል ፀገም ከስዕብ ይኽእል ዶ ትብሉ ብሓፂሩት ምዝ ዘሎ ሕጂ ናይ ወጥሪ ኩነታት ተቃወምቲ ኤርትራውያን ናብ ትግራይ ምእታውሲ እንታይ ለውጢ ከምፅእ ይኽእል እንዴ
اوكي انتي تقم فتر فلاي هاي بتي تصدق ألفا وقل اوكي نتግራይ ምናልባሽ ከምፃላ ዝኽእል ፀገማሲ ነቲ ስርዓት ተመሊስካ መቸም ወላ ማይሲ ካብ ሕሉፍ ተመክሮ ማለት እዩ ካብ ሕሉፍ ተመክሮሲ ትግራይ ነቲ ናይ ተቃውሞ ናይ ህዝቢ ኤርትራሲ ብፍላይ ከዓ ከምዚ ሕጂ ዘለዎም ኣቃውማ ማለት እዩ ክዕውትዎ ይደልዮም ንዝብል ሕቶ ከምኡ ዝብል እምነት የብለይን እንትርፉ ካብ ድኹም ናይ ምምሳል ናይ ኣምሰልነት ከምዚ ተቆደቆዶ ተዘይቆዶ ሕንጣጦ ዝዓይነቱ ናይ ምምሳል ክስታይ ሓሊፉ ብኡ ክዕወት በዚ ሕጂ ዘሎ ኩነታሲ ኣብ ትግራይ ኬድካ ክትዕውቶ ትኽእል ቃልሲ ኣሎ ኢለ ይኣምን ብሰዓት እዚ ማለት እዩ ስለዚ ኣብኡ ከይዶም ከምፅዎ ዝኽእሉ ለውጢ እንትርፎና ንሕድሕድና ከምዚ ናይ ለንቂ ነጋጢሙ ዘሎ ካብ ከምኡ ዓይነት ዘይተደላይ ዘይ ኣድላይነት ዘይብሉ ኣጀንዳታት ሓሊፉሲ ከምፅኦ ዝኽእል ለውጢ ኣሎ ኢለ ይኣምኒ اوكي قنيلنا برهينسكي كتسليخا اتا እቲ ውሽጢ ኢትዮጵያ ካብ ሓይልታት ኤርትራን ተጋሩን ክመፅእ ዝኽእል ሓደጋታት ንምውጋና ውሽጢ ትግራይ ዘሎ ምፍላይ ምዝምዛላ ድያ ገለ ዝብል እንድያ ትርክባ እንተቐፂሉ ኣብኣ ተወሳኺ ነይሩካ እዩ ኣብኣ ርእይቶ ይብካ ምናልባሽ ንገለ ተጋሩ ናይ ኤርትራውያን ጉዕዞን ኣዲስ ኣበባ ኣቆጢዕ እዩ ብዝተቆጥዑ መግለፂ ደረጃ ብርእይቶ ማለት እዩ ፖዚሽን ዘለዎም ገለ እውን መግለፂታትዮም ኣብዚ ተዓዚብና ኣለና እንታይ ማለት ምዃኑ እስኩም ተኣሳሲርካ ግለፅ እያ ምስቲያ ተረፍና ካብ ኤልሳ ዝነበረ እዚኣ ጠቓሊልካ ሚት ኮንካ ኣለኻ ድምፂ ወሪድካ ክትምለስ ኢኻ ድምፂ የለን ኤልሲኖ ቀፅል እስኪ ኣብዚኣ ባንኮላ تحت ترديات كام؟ عادي حالة خلق ناي تزحنتي وزات حوي تحفكو يعني تانا أديس أبا قعزن قلت تقارو أقطعوهم تعذبنا لنا زنتاي مالكي سلمتاي يخوم كوين سلمتاي يحرقوهم هو حجيت مس استخفى في زلوا مستحد وجنا نصارم ركب سلسة قبرني كما يو هو حجي نبعلهم تم تقامتي تردي كاني تم مالتهم تقراوت نبعلهم تم دقفتهم تم كمان عب دقزلو ناي دياسبورا تقارون نبعلهم عب كل تتمق إلهم سلازلو نافتي ኣብ ትግራይ ዘሎ ሓይሊ ማለት ምስቲ ናይ ደብረፅዮን ተኸድካ እቲ ምስ ደጋፊ ናይ ጌታቸው ኣጀንዳ ከም ዝገብረካ ምስ ጌታቸው ተኸድካ ከዓ እቲ ናይ ደብረፅዮን ኣጀንዳ ከም ዝገብረካ ርዱእ ነገር እዩ ካብ ከምዚ ዓይነት ኣጀንዳታት ሓሊፉ ግን ንዓና ብኣነ ብዓይኒ ረብሓ ናይ ኤርትራ እዩ ዝርዮ ትረዲካኒ እዚ مستخيد سن عاناس انتاي ربحا خمصالنا يخل انا بيز انا يكون قريده اجنعو هو ما نزبلك زلهو اتم تقارون غزا رسوم اتزلو خنتات ጌታቸውን ጉጅለ ጌታቸውን ጉጅለ መናሃት ብሎ ደብረፅዮንን ጥራሕ አይኮነን ተመቂሎም ዘሎ ተረዲካኒ እቲ ህዝቡን ብኡ መጠን ኣብ ዲያስፖራ ዘሎ ይኹን እቲ ኣብ ውሽጢ ትግራይ ዘሎ ይኹን بمتن تي دقفو نسون أب كل تتمقيل الله
ስለዚ እቲ ምስ ጌታቸው እንድሕር ደኣ ርክባት ገይሮም እቲ ተቃዋሚ ናይ ንጌታቸው ዝቃወም ዘሎ ሓይሊ ኣብ ልዕሊ እቶም ኤርትራውያን ዝኾነ ይኹን ቁጥዕ ከርኢ ንቡር እዩ ማለት እየ እቲ ናይ ደብረፅዮን ደጋፊ እውን ምስ ጌታቸው እንድሕር ከይዶም እቲ ሓደ እውን ከምኡ ዓይነት ከም ዘርእስ ርዱእ ነገር እዩ ስለዚ ናብታቶም ቁጥዐ ርዱእ ነገር እዩ ከምዚ ንዓና ዘቆጣዕና ምስ ኢሳያስ ዝኾነ ይኹን ኣብ ምስ ኢሳያስ ዝምድናታት ትገብር ከሎሲ ንዓና እውን ኣቆጢዕና እዩ ምክንያቱ ኣንፃርና ስለ ዝኾነ ማለት እዩ ዋጋ ይክፍለና ስለ ዘሎ ስርዓት ንዓና እውን ኣቆጢዕና እዩ ስለዚ ናይቶም ትግራዎት ከዓ ቁጥዐ ከዓ ካብ ከምዚ ሓሊፉ ካልእ ክኸውን ኣይክእልን እዩ ብዓይኒ እቲ ዝድግፍዎን ዝቃወምዎን ዘሎ ናበናይ ፀግዒ ከይድካ እዩ ስለዚ ምስቲ ሓደ ትኸድካ ናይቲ ሓደ ተቃዋምቲ ክቁጥዑ ምዃኖም ርዱእ እዩ ምስቲ ሓደ ተኸድካ ከዓ ናይቶ ግን ንሕና ምስቲ ይኹን ምስቲ ምኻድ ረብሓስ ኣለና ድዩ ስለ ዘገድሰኒ ምስ ክልቲኦም ፀግዒ ምሓዝ ኣብዚ እዋን እዚ ካብ ክልቲኦም ረብሓ የብልናን ኢለ ዝድምድሞ ናይቶም ተጋሩ ቁጥዐ ግን ካብ ከምዚ ዓይነት ነገራት ሓሊፉ ካልእ ክኸውን ኣይክእልን እዩ ዝብል ርድኢት ኣለኒ ሓደ ዝሎ ካልኣይ ነገር ከዓ እቲ ተሓላሊፉ ዝፀንሐ ናይ ገለገለ ጉጅለታት ናይ መንነት ዶ ናይ ኣግኣዝያን ዶ ናይ ገለደት ዝብል ሰኢልካ ወላ ሓንቲ ፍረ ክህብ ዘይክእል ካብ ዕንኪሊል ሓሊፉ እዚ እውን ምስኡ ዝተኣሳሰር እዩ ምዝ ዝተኣሳሰር ክተኣሳሰሩ ዝፀንሑ ጉጅለታት ከዓ ወይ ምስመን ትኸይድ ስለ ዘገድሶም እቶም ቁጥዕታቶም ክገልፁ ወይ እውን ካብቲ መደባቶም ስለ ዘውፅዎም ዘለዉ ከምኡ ዓይነት ተርእዮታት ክህሉስ ግድን እዩ ማለት እየ ኦኬ ይቀኒልና ኣብዚ እቲ ምናልባሽ ኣብታ ብርሄን ምናልባሽ ተወሳኺ ተሊካ ቀፅል ሞ ናብ ዝቅፅል ሕተይ ክተግር ኦኬ ስማዕ ኣለኹ ሕጂ هو ፅቡቅ ኣሎ ሓጂ ኦኬ ግሩም እታ ናይ ዓንተቦ ምናልባት ክስተውዓል ስለ ዘለዎ እቲ ሕጂ ብሓፈሻ ከምቲ ኤልሳ ዝበለቶ ኣብ ሕጂ እቲ ትግራይ ከም ትግራይ ኢትዮጵያ ከም ኢትዮጵያ ንደንበ ተቃውሞ ዘርብሕ ኣይኮነን እዚ ብንጹር ክርዳእና ይግባእ ማለት እዩ ካብኡ ሓሊፍና ግን ናብ ትግራይ ምስ እንመፅእ ነቲ ናይ ጌታቸው ረዳ ምስኡ ዝግበር እቲ ናይ ጻድቃን ዝምራሕ ሓይሊ ማለት ጌታቸው ረዳ ኣፍኛ ጥራሕ እቲ ናይ ብሓቂ ኣብቲ ፓወር ንዕኡ ዘንቀሳቅሶ ዘሎ ጻድቃን እንታይ ሰርሕ ከም ዘሎ ተረዲእና ንሱ ምስኡ ምስራሕ ንረብሓ ኤርትራ ከም ዘይኮነ ኣቐሚጠ ዝሓለፈ ማለት እዩ እታ ናይ ዶክተር ደብረጽዮን ግን ንእሽቶ ክትንክፋ ዝደለኹ ነገር ነይራ ማለት እዩ ንኣና ንደንበ ፍትሒ ከምቲ ዝበልክዎ ኣቐድማ ኣቢለ ናይ ክልቲኦም ትግራይ በቲ ተኸፋፊሎሞ ዘለው ንዓና ኣብዚ ሰዓት እዚ ንዝኾነ ይኹን ደንበ ተቃውሞ ብዝኾነ ይኹን መልክዑ ረብሓ የብሉ ወላ ከም መንጠሪ ባይታውን ክትጥቀመሉ ትኽእል ኣይኮነን ምክንያቱ ትግራይ ሕጊ ዘይብላ ለውለስ ላንድ ኮይና ሰባት ብቀትሪ ምድሪ ዝሕነቁላ ሰባት ብቀትሪ ምድሪ ዝጭወይላ ኮይና ዘላ እያ ማለት እዩ ስለዚ ንደንበ ተቃውሞ ኣይትኸውንን እያ ሕጂ እዚ ኣቦትኡ ይኹን ግን ካብዚ ሓሊፈ እየ ዝሪኦ ዘለኹ ሕጂ ብዓይኒ ህዝቢ ኤርትራ እየ ዝሪኦ ዘለኹ ምናልባት ደብረጽዮን ምስ እቲ ናይ ኤርትራ ምድንጋፁ አይ ቲንክ ነቲ ኩናት ጠጠው ከብሎ ይኽእል ዝብል እምነት ኣለና ኣነ ምክንያቱ እቲ ምክልኻል ምስቲ ናይ ደብረጽዮን ሓይሊ ጠጠው ኢሉ ስለ ዘሎ ኣብይ ከዓ ነቲ ናይ ትግራይ ሓይሊ ከይሓዘ ናይ ምኻድ ዕድሉ ፀቢብ ስለ ዝኾነ ኣደታትናን ኣሕዋትናን መዓንጣ ዘይቆፀሩ 30ታት 4 ዙርያ ዝበፅሑ ቆልዑት መንእሰያት 39 ዙርያ 41 ዙርያ እዩ ዘሎ እዚኣቶም ቆልዑት እዮም ደቂ 18 19 እሳቶም እዮም ሕጂ
نابتي كوينات زاتو سلازي نتي كوينات عم متراف تراخ هلو سلازي خئل سلازي اتي ناي دبرتين بنيجاتيف نحنا كنهارمولو نخئل نتبي صبوك كوينو اي سمعنن مالتي حجي منالبات ازي مالت جن ناي دبرتين مس ايرترا زخونه خون متاتاو كغبريو ناب ايرترا خاطيو قال مالتي ايكونن جنتي اللاينز اتي مس ايرترا سايد محازو امخاتو تي دي اف انت دقا اتي نايت زحلفه قرته باهايلوم انت دقا وططويلوم سلازي حزبي ايرترا كاب هلقيت اب مدحان اب تخينات زربح سب سلازيلو اتو كوينات كانت دقا بتግራይ تخيدو ناب ايرترا خا ناب حزبي كاتو سلازخل نتو كوينات ططو كبل سلازخل بزي نحنا ببوزيتيف كنريو نخئلينا مالتي ابتينا هنا مزمت جن اقدمت عنت بزبلكوا نتبي خذكر اللوا مالتي اب ايرترا انمصو لوطي نحنان بنحنا بتوم اب ايرترا زلو حواتنا ام مكلخال زلون حزبي ايرترا حبيرو مسኦም زغبرو ركب طرحي وحس زخوني لوطي اب ايرترا خمص زخل اذا انت دا اخوينو اتي ناي تግራይ ምህላውን زي ምህላውን اتي بؤو تغبرو بزح لوطي زمص ايكونن مالتي سلازي اتا ربحاناي ጉጅለ ደብረጽዮን በዚ ስለምንታይ እቲኦም ዝሓርቁ ዘለው ኣብ ኣዲስ ኣበባ ብምኻዶም ንዝብል ሕቶ ከዓ ምክንያቱ እቶም ናይ ደብረጽዮን እቲ ናይ ኣቢ ኣንጻሮም ኢሎም ይሓስብዎ ስለዘለው እሞ ትማሊ ንግሆ ተጋሩ ኢና ትግራይ ትዕወት ክብሉ ጸኒሖም ሕጂ ግልብጥ ኢልካ ምስቲ ናይ ኣቢ ምስርሖም ንዓታቶም ክቆጥዖም ንቡሪ ማለት እዩ ልክዕ ከምዚ ንኣና ኢሳያስ 10 ግዜ እናተገላበጠ ክኸይድ ከሎ ዘቆጣዕና ንዓታቶምን ከምኡ ዝዓይነት እዩ ስለዚ ንረብሖኦም ኣይኮነን እቲ ከምኡ ክቁጥዑ ንቡርን ቅቡልን እዩ ማለት እዩ ቴንክ ዩ ቀኒልና እስኪ ቀጽለ ኤርትራውያን ሃገራውያን ንበሎም ደገፍቲ ግደፍ ነቲ ሰማያዊ ማዕበል ዝበሃል ይኹን እቲ ናብ ምስ ኣብ ኣሕመድ ንበሎ ወላ ምስ ጌታቸው ርክብ ዝገብር ኣካል ባሕባኢልና እቲ ዝገለጽኩም ኸ በዚ ደረጃ እዚ ብኣሉታ እንዳሕባ ይግለጽ እዩ ኣብዚ ዝህሉ ጽምዶ ቶም ክልቲኦም ከመይ መልሲኦም ክብሉ ከመይ تعينت كنت قصتي في كل درجة معناته تيوم بتي ني أبي حمد الله تقابت يعني معناتي سلازي كم زفلت مسناي تحلو في الدحرة بايتنا عقم تتقاب نبرة مغوت ويرسنتها تاي ممتعت خولتها ناتنا درجة كم زي كم يكوني قبع أغني لي عادي بزح حيبرهتن حدثم مسرعة زلو يا هات بالدلع دقفت له دقفتي يوم كا بزح حدشنك كا مسأب أحمد زخول اللو ماني جي انتاي أمونغوز حج انتاي أمونغوز انكلت انتاي بطريقة اوكي إذا حجيز خلنا كلهم استحلوا الدحر بايتا قمتاتنا ناتنا ترى كنت هاي بقولي قبع وي كما نتي تم دقفتي نايت سرعات انتهوكا يعني ناتم أجندة يبلون هيك دف ذهبوا مع أجندة سلزغون زغتلو قيد محجي بناتو تلوها النسو مستي مسناي أبا أحمد زقبرو زنبرة نربح حزبن هاجرن زي ربح زمدنا نعنا كوا تقطعنا نتم دقفتجن أجندة تواهيبو كسب بانديرا إثيوبيا تشكيمو عندنا تدمرنا الكل سمعنا من أبوش إيرترا هاي ترفا مالتي سلازم نساتهم كل جزيت سرعة ذهبهم أجندة إذا زساسين بر نربحها حزبنا هاجرن
ዝኸውን ኣጀንዳ ስለ ዘይብሎ እዚ ክገብሩ ይኽእሉ እዮም እዚ ዕላማ ኣለዎም ኢልካ ትዛረበሎም ሰባት ኣይኮኑን እቲ ስርዓት ግበሩ ኣብ ዝበሎ ኪዱ ኣብ ዝበሎም ዝኸዱ ስለ ዝኾኑ እዚ ክገብሩ ይኽእሉ እዮም ወይ እዚ ዕላማ ኣለዎም ወይ እዚ መፃኢ ኣለዎም ወይ እዚ ንህዝቢ ኤርትራ ይኹን ሃገረ ኤርትራ ዘርብሕ ኣጀንዳ ኣለዎም ኢልካ ትዛረበሎም ትኽእል ሰባት ኣይኮኑን ኣጣቕዑ ተይልዎም የጣቕዑ ጉደፉ ተይልዎም ዝገድፉ እዮም ማለት እየ ንሕና ግን ምስቲ እንትርፎ ምስቲ ውፅዕ ህዝቢ ኣብ ውሽጢ ኤርትራ ዘሎ ይኹን ኣብ ዲያስፖራ ዘሎ ነቲ ናይ ብሓቂ በቲ ስርዓት ተማሪሩ ፍታሕ ዝደል ዘሎ ህዝቢ ኣብ ውሽጢ ይኹን ኣብ ደገ ዘሎ ረብሑ ኣለሊ ነዚ ስርዓት እዚ ዝኣልየሉ መንገዲ ውዳቤናን ሓይልናን ይሕይልና እቲ ኣብ ውሽጢ ኤርትራ ዘሎ ይኹን ኣብ ደገ ዘሎ ተኣሳሲሩ ከመይ ገይሩ ነዚ ስርዓት እዚ ይስዕሮ ዝብል ቃልስታት ኢና ደኣ ከነባራትዕን ክንሰርሕ እንደሊ እምበር ምስቲ ናቱ ኣጀንዳ ዘይብሉ ደጋፊ እየ ዝብል ሓይሊ ወላ ሓንቲ ምስኡ ዝበሃሃል ነገር የብልና ዝተበሃሃል ናይ ሰምዑ ተዝኾኑስ ብዓይኖም ርእይዎ ኣለዉ ካባና ንላዕሊ ኢንፎርሜሽን ኣለዎም ንግሆ ንግሆ እቲ ኩነታት ናይቲ ዓዲ ይኹን ናይቲ ህዝቢ ይርእይዎ ኣለዉ ስለዚ እዚ ኣለዎም ኣጀንዳ እዚ ክገብሩ ይኽእሉ እዮም ዝበሃሉስ ኣይኮኑን ማለት እየ ኦኬ ከምቲ እዚ ናይ ዝሓለፈ ግጭት ከጋጥም ይኽእል ምስቲ ናይ ኣብ ኣሕመድ ደገፍቲ ኸ እንታይ ይህልዎም ንዝብል ዋ ደግፉ ኺዱ ምስኦም ተራኸቡ ስለ ዝበሎም እዮም ተራኺቦም እምበር ጉደፉ ስለ ዝብሎም ሕጂ ከዓ ተባኢሶም ከም ዘለዉ ስለ ዝርእዩ ጃስት ምስ ተባእሱ ንሶም ከዓ ተባኢሶም ኣለዉ ማለት ኮይ ምክንያቱም ብናቶም ርእሲ ስለ ዘይኮኑ ንሱ ኢልዎም ስለ ዝገብሩ ሕጂ ከዓ እቲ ዝምድና ምስ ኣብ ኣሕመድ ስለ ተበቲኹ ዘሎ ግድን ንሳቶም ከዓ ምስቶም ቅድሚ ሕጂ ዝኸድዎም ዝነበሩ ይኹን ምስኦም ገይሮሞ ዝነበሩ ዝምድና ናይ ኣብ ኣሕመድን ኢሳያስን ኣብ ዝብተኸሉ ንሳቶም ከዓ ተበቲኹ ኣሎ ኦሬዲ እንታይ ሕቶ የብሉና ጀምሲ ኦኬ ቀኒልና ብሬን ተወሳኺ እንተልይካ ከም ነጥቢ ሒዝካ ክትቕፅሎ ኢኻ ተወሳኺ ኣነ ናይ ብዘይ ባዕለይ ሓንተ ክሓተካ ማለት እዩ ተወሳኺ እንተልይካ ኣስዒብካ ምስኡ ሓቢርካ ትገልፆ ትኽእል ኢኻ ኢትዮጵያ ብዛዕባ ሙናን ኣፍ ደገ ባሕሪ ዝብል ኣብ ኣርእስቲ ልዕላ ኣላ ዳርጋና ብግጭት ዝመርሕ ኩነታት እውን ኣሎ ስለዚ ንዝስዕብ ቁጠባውን ወተሃደራውን ሳዕቤናት ክትገጥሞ ሲ ሓላፍነት ትወስደሉስ ድልውቲ ድያ ከመይ ትረአይ ድልውነት ኦኬ መጀመርያት ናይ ኣብታ ናይ ኣቀዳሚት ሕቶ ንእሽቶ ወሲኸ ክኸይድ እቲ እዞም ውሕዳት ንኣዲስ ኣበባ ዝኸዱ ዝፈጥርዎ ርክብ ምስ ፌደራል እቶም ህግደፍ ብምንታይ ደገፍቲ ናይቲ ህግደፍ ወይ ናይቲ ስርዓት እንታይ ዓይነት ሪኣክሽን ክገብሩ እዮም እትብል ንጹር እዩ ሓንቲ እታ ኣእምሮኦም ክጅመር ከሎ ዝኾነ ዝተቃወመ ኣካል ትግራዋይ እዩ ዝብል መጠመቂ መፀውዒ ስም እናጠመቁ እዮም ክኸዱ ፀኒሖም ካብኡ ሓሊፎም ክብልዎ ዝኽእሉ ክገብርዎ ዝኽእሉ ነገር የለን ምናልባት ኣይብልናኩምን እንዶ ሕጂ ከዓ ገለ ክብሉ እዮም ግን ከምቲ ኤልሳ ዝበለቶ ኣብ ማእከል ኣስመራ ኮይኖም ተደምረና ታሪክ ናይዚ ክልተ ህዝቢ ዘይፈልጥ በበይኖም እዮም ዝብል ኣይፈልጥን እዩ ምርሓና ኢልናካ ኣለና ተባሂሉ ኣብ ፈቆዶ ኤምባሲታትን ኣብ ፈቆዶ ውድብ ሕብራት ሃገራትን ባንዴራ ኢትዮጵያ ሒዞም ዝዓለሉ ከምኡ እንተበሉ ምንም ኣይመስለናን እዩ እቲ ነጥቢ ኣበይ ዝመፅእ ንዓና ንሕና ደንበ ፍትሒ ደንበ ተቃውሞ ነቲ ኣንጻር ልኡላውነት ሃገርና ዝኾነ ኣብዪ ኣሕመድ ምስኡ ሓቢርካ ዝግበር ከመይ ኢና ክንሪኦ ዝብል ኢና ፎካስ ክንገብረሉ ዘለና እምበር ፀላኢና ከመይ ይሪኦ ብዙሕ ኣገዳሲ ይኮነን ንዓና እቲ ዝብሎ ንፁር እዩ ተጋሪኦም ገለዮም ገለ ክብል ኢንፋክት እቶም ከምኡ ዝብሉ ሓቂ ምዝራብ እቶም መብዛሕትኦም
كلاي ولدو قالي اب ايرترا زي ولدو قالي امتم بزح غزي تግራይ ተጋሩ ገለ خبلو زوعلو ገለ ማለት ስለዚህ ብዛዕቦም ብዙሕ ንሕና ንግደሰሉ ገለ ነገር ኣይኮነን ስለዚህ ጥራሕ ንሕና ግን ከመይ ኢና ንጥምቶ ትብል ግን ኣገዳሲት ነጥቢ እያ ብዝተኻእለና ንዞም መንእሰያት እቲ ዝኸድዎ ዘለዉ መንገዲ ጌጋ ምዃኑ ኣሚኖም እቲ ዝግበር ቃልሲ ኣብ ገዛ ርእሶም ንልኡላውነት ሃገርን ህዝብን ኣብ ሓደጋ ዘይወድቕ ኮይኑ ቃልስና ናብቲ ጸላኢና ኣብ ውሽጢ ሃገር ዘተኮረ ክኸውን ከም ዘለዎ ሚዒድና ካብኡ ክነልግሶም ከም ዘለና ወይ ከዓ ናብቲ ናይ ሓቀኛ ሃገራዊ ተሓሳስባ ዝሓዘ ናይ ቃልሲ መድረኽ ናብኡ ክንስሕቦም ናህና ሓላፍነት ኢለ ይኣምን ማለት እዩ ስለዚ ናብታ ናይታ ሓንቲ ሕቶ ዝሓተትካያ ኣይ ቲንክ እዛ ሕቶ ዳርጋ መሊስና ኢና ግን እቲ ወታደራዊ ንዝመፅእ ሓላፍነት ይወስደሉ ደገለ እጂ ኣብይ ካብ ዝመፅእ ኣብ ኢትዮጵያ ኣብ ህይወቶም ወይ ከዓ ኣብቲ ታሪክ ናይ ኢትዮጵያ ተራእዩ ዘይፈልጥ ፅንተትን ብርሰትን ይተኻይል ኣብይ ምስ መፀ ርኢናና ሰብ ከም ጤል ኣብ ኦም ተሰጢሑ ክሕረድ ርኢና ኢና ሰባት ክቕተሉ ኣብ ፈቐዶ ርኢና ኢና እቲ ኣብ ልዕሊ ህዝቢ ትግራይ ዝወረደ ርኢናዮ ኢና ኣብ ህዝቢ ኣምሓራ ኣብ በዚ ጉሙስ ገለ ዝበሃል ቦታታት ዝወረደ ኣምሓራ ኣብ ዝሃለዉ ይሃለዉ ኣብ ደቡብ ህዝቦች ይሃለዉ ኣብዚ ናይ ኦሮሞ ቦታታት ዘለዉ ርኢና ኢና ቤተክርስትያናት ክቃፀር ርኢናዮ ኢና ስለዚ ኣብቲ ሰላሚ ዝብሎ ግዜ ከምኡ ዝገበረ ነቲ ብወታደራዊ ምኽንያት ንዝመፅእ ጥፍኣት ኣብይ ወላ ሓደ ተሓታቲ ኮይኑ ጠጠው ከብሎ ዝኽእል ወይ ክሕተተሉ ኢሉ ዝኾነ ምክልኻልን ኣብ ህዝቢ ሓሊ ክገብሮ ዝኽእል ነገር ኣሎ ኢለ ኣምንን እየ ግን ምናልባት እንታይ ክኸውን ይኽእል እዩ እቲ ዝኸፍቶ ኩናት ንሓንሳብን ንሓዋሩን ንኣብይ ካብ ስልጣን ናይ ኢትዮጵያ ክልግሶ ክኽእል ይኸውን እዩ ዝብል እምነት ኣለኒ ካልእ ግን ተሓታቲ ክኸውን እዩ ዝብል ግን ብዙሕ ክስታ የብሉን ኣብይ ብተፈጥሩኡ ስቲል ናይ ቆልዓት ተሓሳስባ ዘለዎ ኣሽካዕኩኻ ኣሽኪዕካ ገለ እናበለ ዝኸይድ ገለ ዓይነት ሰብ እዩ ስለዚ ግቡእ ሓላፍነት ክወስድ እዩ ኢልካ ክትዝረበሉ ካልእ እንታይ ሳዕቤን ክመፅእ ግን ምናልባት ካብ ስልጣኑ ዘልግስ ውግእ እውን ክኸውን ይኽእል እዩ ብከምኣ እንትሕፀርናያ ክትሓይሽ እያ መስለኒ ሕራይ ምናልባሽ ኣብኣን ከለኹ ሓንቲ ምደገምኩኻ ነይረ ኢትዮጵያ ብልዕሊ ዓሰብ ክትቆፃፀር ዓሰብ እንተትቆፃፀራ እንተትዕወት ማለት እዩ ውግእ ኣካይዳ ነዊሕ እዋን ቁጥባ ይኹን ልእላውነት ይኹን ድሕነት ሃገር ሃገራዊ ድሕነት ዝምልከት ማለት እዩ ማለሲ ኤርትራ እንታይ መሰለት እንታይ ብኮነት እስኪ እዚኣ ሕፅር ኣቢልካ ምናልባሽ እንተገሊፁ ወል እንታይ እዩ ኩናት ማለት ናይ መዓልቲ ውግእ እቲ ኩናት ናይ መዓልቲ እዩ ሓደ ግዜ ምስ ሓይልኻ ከለኻ ትሰዓረሉ ግዜ ኣለዎ ሕጂ ዓሰብ ማለት ኩናት ልክዕ ከምዚ ናይ ኩዕሶ እግሪ ፅምዲ ስለዝኾነ ኩሉ ግዜ ብሓይልኻ ተኣማሚንካ ትኸዶ ጥራሕ ኣይኮነን ማለት እዩ ብዙሕ ረቋሒታት ሒዚ ዝኸይድ ስለዚ ከጋጥም ይኽእል እዩ ሓደ ግን ብርግፅ ክብሎ ዝደሊ ግን ኢትዮጵያ ዓሰብ ሒዞም ክነብሩ ይክእሉን እዮም ኣለስ ኤርትራ ከም ኤርትራ ክንጠፍእ እንተዘይኮይኑ ዓሰብ ሒዞም ክነብሩ ይክእሉን እዮም ኢትዮጵያን ክትቅፅል ኣይትኽእልን እያ ኣብኡ ጥራሕ ዘይኮነ ንውሽጢ ዝኣቱ ከቢድ ኩናትን ቅልውላውን ክፍጠር እዩ ማለት እዩ እዚ ግን ነተን ካልኦት ኣብኡ ኢንተረስቲ ዘለዎን ሃገራት ከዓ ስለ ዘየርብሕ I don't think ብኡ ክዛዘም ዝኽእል ማለት እዩ ስለዚ ዓሰብ ኣካል ልኡላውነት ናይ ኤርትራ ክሳብ ቀይ ባሕሪ ናይ ኤርትራ ልኡላውነት ክሳብ ዝኾነ ብከምኡ ክስዕር እዩ ገሌልካ ዝሕሰብ ኣይኮነን እንተኮይኑ ናይ ኩናት ናይ መዓልቲ ከዓ ንዝተወሰነ ግዜ እምበር ኢትዮጵያ ንኡ ሒዞም ክቕፅሉን ክነብሩሉን ዝኽእሉ ባይታ የለን ንሕና ክንስዕሮም ከለና 2-3 ሚልዮን ኢና ነርና ካብ ኤርትራ ሙሉእ ኣውፂና 200,000 ሙሩኻት ጌርና ኢና ስዕርና
ታሪክ ዘይድገመሉ መንገዲ የለን ስለዚ ብዙሕ ክስታይ የለን ሳዕቤን ክመጽእ ክዶ የስ ደፍኒትሊ ናይ ቁጠባ ክመጽእ ክእል ንኤርትራ ብዙሕ ኣይመጽእኒ ሓቂ ምስራቅ ምክንያቱ ነዚ ዝሓለፈ 20 ዓመት ዓሰብ ካብቲ ናይ ቁጠባ ወፃኢ ኮይኑ ምንም ዝኾነ ክስታይ ነበር ምናልባት ነቲ ኣብኡ ዝቕመጥ ህዝብና ናይ ዓፋር ናይ ስደትን ናይ ምዝንባልን ክኸውን ክእል ንዓና ከም ቁጠባ ግን ብቐጥታ ከምፃልና ዝኽእል ነገር ብዙሕ ነገር የለን ንኢትዮጵያ ግን ከምፃሎም ዓቢ ካብ ንኤርትራ ብቁጠባ ደረጃ ንኢትዮጵያ ይኽእል መጀመርያ ብቀይሕ ባሕሪ ተሓልፍ ናይ ኢትዮጵያ ዝፀዓነት ዝኾነት ትኹን መርከብ ኣይከትህሉን እያ ስለዚ ወላብቲ ኢንተርናሽናል ላይን ማለት እዩ ስለዚ ንኢትዮጵያ ሓደጋታት እዩ ድሕራይ ብወግዕ እውን ኣብቲ ኩናት ስለ ንህሉ ምዚ ኢትዮጵያ ደረጃ ወዲቃቶ ዘላ ኣብ ኣዲስ ኣበባ ድዩ ኣብ ካልኦትን ካልእ ሳዕቤናት ክመፅእ በቢ በቶም ተቃወምቲ ዶ በቶም ካልእ ዝበሃሉ ኣብ ውሽጢ ንኢትዮጵያ ናይ ምክፍፋል ተኽእሎ ናብ ዝለዓለ ክስዕብ ማለት እዩ ስለዚ ሳዕቤናቱ ንኢትዮጵያ ቀሊል ኣይክኸውንን እዩ ማለት እዩ ድሕራይ ዓለምና ሎሚ ትነብሮ ዘላ ኩላና ክንሓስብ ክንክእል ኣለና ሓያል ስለ ዝኾነ ብወታደራዊ ዝነብር ዝኾነ ይኹን ነገር የለን ምናልባት ንዝተወሰነ ዓመታት ከምኡ ክመስለካ ይኽእል እዩ ዘበነ ኒክሌርን ዘበነ ቴክኖሎጂን ክሳብ ዝኾነ ኢትዮጵያ ዓሰብ ሒዞም ክነብሩሉ ዝኽእሉ ዕድል የለን ريتا حراي نرجع مدبنا ناب مودعنا حنتي إلسا حتى كمو بدحريو ناي مودعتا حتى نغلطهم حتى لاتن والدي باقي ما نزازمين راي إرتراويان أوشتي هاجر يخون أو وزاي زركوبسي أبزو الثاني وان إلنا انت حسيبنا زلنا يا مدرك والثاني إلنا انت حسيبنا نهاجر أو ربحات هاجر نمكل خالديو هاجر نمرحان ديو نتمسرت أو مالتي حسنا كان مرقات نتخبروا يقبؤهم وين تخبروا لهم تبدي هذا خير. يعني اللي يقولون لا شيء أنا تعزبل كافتي زلو في الليلات تقطيهم إذا حجي زلو خناتات بقبة أنبيبهم أتي زلو نعشت في الليلات أو جيرم مستي أو وشتي كهلو زغل كوتا أتي كل جزء نحناتي أتوحس لو تخمت زغل بتأوشت زلو هزبن بتأوشت زلو على سايني سلازي نحنا ترنا في ناتنا حيلي نتي أوشت زلو نتي سرعات كقالو سيخيليو لو تخمس خيليو نبلا حيلي نعون حيل تسفان سلازغونه نحنا ترنا في نتي أوشت زلو هزبنا هون سراويتنا كل جزء نحنا ترنا في نعون حيل تسفاني سلازي نحنا زلنا في الليلة توجدنا حيلنا ترنيفنا نتي أوشت زلو حيلي أكل لو تنخون قبره نتي سرعات زليلو بحيلي بوشت قوي قدينا بواحدة خسارات بزواحدة خسارات نتي سرعات عالية هذا وحس نتهاجر وقلنا تهز بقد حنزق حيل زفتر له من قدي من داين مسرحني نعنات حجي واناوي هوت خنقبرز قبانا وانا عينا خونز قبازي مالتي لذي كابزخونا قوناوي كنا تعالينا قدامنت تي أبدجزو له حيلي طرنافيو عدلديلو زلو صقمات في الليلات أوجيدو نتي أوشت زلو حيلي مسور ركبات كجبر أكلنا يفتح كجبر حجي واني زبل رديت علني حجي بزي تفتيرو زلو خناتات جن كافتي زحلفة خن مهار لنا
እቲ ዝሓለፈ ናይ 2018 እቲ ድሕሪኡ ኣብ ትግራይ ዝተካየደ ኩናት ንዓና ከም ደንበ ፍትሒ መቃቂሉና እዩ ስለዚ ከምኡ ክግበር ግቡእ ዶ ነይሩ ንዝብል ኣይኮነን ወልሓንቲ ካብኡ ረብሓ ወልሓንቲ ይነበረናን እንትርፎ ንዓና ለኻኺሙና መቃቂሉና ካብኡ ዝረባሕናዮ ወልሓንቲ ነገር የለን እንትርፎ ምፍልላይ ተዘይኮይኑ ማለት እዩ ስለዚ ሕጂ እውን እዚ ዘሎ ምምቕቓል ካብ ሕሉፍና ተማሂርና ነዚ ዘሎ ኩነታት ንሕና ንረብሓ ሃገርናን ህዝብናን ክንተኣኻኸበሉ ዳ እምበር ክንፈላለየሉ ኣይግባእን እዩ ስለዚ ሕጂ እውን ካብ ሕሉፍና ተማሂርና እቲ ዝሓለፈ ጌጋታት ዝገበርናዮ ክንደግሞ ከም ዘይብልና ከነስተውዕል ኣለና ነዚ ዘሎ ኩነታት ከዓ ሓይልና ነደልድለሉን ፍልልያትና ነፅብበሉን መድረክ ክንፈጥር እዋናዊ ፃውዒተ የቅርብ ኣለኹ ቴንኪዩ ይቀኒልና ኢልስሎ ሕራይ እስኪ ንኩላትኩም ንክልቲኹም ከም ኣባላት መሪሕነት ናይ ትንሳኤ ሓርበኛታት ንቅዋማ ስርዓት ትንሳኤ ሓርበኛታት ኤርትራ ንቅዋማ ስርዓት ሶሪ ምስ ሕጂ ዘሎ ዘይ መሰረታዊ ኣንካ ዝብሎ ኣብ ደንብ ተቃውሞ ዘሎ ፍልልያት ኣተሃላልዋ ናይ ሃገርና በቲ ስርዓት ብናይ ደገ ዘሎ ጎረባቢትን ካልእን ኣብ ኩሎም ዘለውና ፀገማት ኣብ ፖለቲካዊ ይኹኑ ኣብ ማሕበራዊ ኣብ ቁጠባዊ ወዘተን ዘለውና ፀገማት ዲፕሎማሲ እንትበልና ማለት እዩ እዚኦም ተራ ናይ ትንሳኤ ሓርበኛታት ኤርትራ ንቅዋማዊ ስርዓት ከም መሪሕነት እንታይ ይህሉ ዝሓስኩሞ ሓፈሻዊ መደብ እስኪ ብሕፅር ዝበለ ነዚ ሽግር እዚ ንምንታይ ህዝቢ ንምጥርናፍ ወይ ካብ ሕሉፍ ተመክሮ ዝተምሃርኩሞ ነገራት ሃልዩስ ከርብሕ ዝኽእል ይኹን ምስ ከማኹም ዝመሰሉ ጉጅለታት ሕባር ይኹን ሓድነት ናይ ምፅራይ ይኹን ኣወንታዊ ተራ ንምፅዋት እዚ እንታይ ክህሉ ይኽእል እንታይ ራእይ ናትኩም ይኹን ወይ ዕላማታትኩም ወይ መደብ እንታይ ይህሉ ብሕፅር ዝበለ እስኪ ናብ ክልቲኹም ተሓከሩ بآخر زازمنا كده برهان اوكي ثانك يو حتىكم كيرسعكم تخاتلتي وي نسمعتنا اذا مدبون اذا حتى ابزي زودا ايكونن قصاله خوني مالك زلنا نروح زبل غزي تير اسون صفح زبل ስለዝኾነ بخفالو غيرنا بتدغاغام بسرعن كنقصله مخانا بزغات امزي حضر يفتقني لي قصل اوكي نحنا كم منقصاص تنسائي حربنياتات ኤርትራ ንقوام ስርዓት ንጹር ዝኾነ ፖለቲካዊ መርሖ ኣቐሚጥና ኢና ንንቀሳቀስ እቲ ፎከስ ንገብሮ መጀመርያ እቲ ዝመጽእ ለውጢ ኤርትራ ብኤርትራውያን ኢልና ኢና ንኣምን ሕጂ ኤርትራ ብኤርትራውያን ክንብል ከለና እንታይ ማለት እዩ ንሕና ፖለቲካ እንኸዶ ናይ ፖለቲካ መንገዲ ብኤርትራውያን ኮይኑ ረብሓ ኤርትራን ኤርትራውነትን ዘቀደመ ወይ ከዓ ረብሓ ኤርትራን ኤርትራውነትን ዘረጋግጽ ለውጢ ኣብ ኤርትራ ክነምጽእ እዩ ንሕና ከም ምንቅስቃስ ጸላኢና እቲ ኣብ ኤርትራ ንኤርትራ ኣዳኺሙ ብዘይ ሕጊ ን20 ገለን ዓመት ኮፍ ኢሉ ዘሎ ስርዓት ትግደፍ እዚ ብ10 20 ዝኾኑ ሰባት ዝምራሕ ሕጋዊ ዝኾነ ወላ እቲ ህግደፍ ዝብል ከም ሓደ ፖለቲካዊ ውድብ ጉባኤ ዘይገበረ ካብ 94 ክሳብ ሕጂ ብሓደ ሰብኣይ ነቲ ህዝቢ ኤርትራ ዘቐመጦ ቋም ረጊጹ ሕጊ ዘይብሉ ህዝቢ ፋሕፋሕ ኣቢሉ መንእሰይ መጻኢኡ ከም ዝጽልምት ገይሩ ንኤርትራ ዝረግጻ ዘሎ ሓይሊ ኣልጊስና ኣብ ኤርትራ ንኩሉ ኤርትራዊ ብማዕረ ዝጥምት እቶም ኤርትራውያን ባዕሎም ኣብ ጽላሎም ዘቐመጥዎ ሕጊ ዝምርሕሉ ባይታ ንምፍጣር እቲ ቃልሲ ዕላማና ናይ ቃልስና ዕላማ ነዚ ንምግባር እቲ ንነዊሕ ኣብዚ ዝሓለፈ
عسرع عمت زخدي ناي دنب فتحي جمجيمنا اتزحاشة من قدي نتم قدلتاتنا أريمنا بزحاشة من قدي كنعوتولو نخل أينا يو إلنا أللينا إنا نكس أصدلنا أبزي اتهم وسدنا يوم نخلو إرتراوي حيلي هجراوي هاجر ربحة هاجر مأكل جيرو نزكالس نخلو ناب حدي أمتينا نتم أوشت زلو أحواتنا أبتي جنبار كوينو من هاجر زكالا زلو أحواتنا أبدوباتات ني عسران شمنتن 3 عمت جيروم زلو نزياتهم كم كان ديكور نايتي لوطي جيرنا مساتهم بدقن بوشتن زسمامع بوليتيكا سريحنا لوطن ممصايتي كندي نحنا علامه سلازي ابزي كمي جيرنا إنا نغبرو نزبل كمتي زبلكو نتوم بزحاز استفلالي الرأيا زلوهم جن ربحا إرتراونتن قدامنت جيروم خودو خمز خولو جيرنا بحنساب حبيركا ناي مسرح ይህን ምሂን ተባሂልካ ሓደ ሓያል ኮነ ሃገራዊ ጥርናፌ ፈጢርካ ኣብ ደገ ዲፕሎማስ ሰሪሕካ ነቶም ኣብ ውሽጢ ዘለውካ ኣጀኹም ኣብ ጎንና ኣለና እቲ ንስኹም ትርገጽሉ ዘለኹም ዝረግጸኩም ዘሎ ሓይሊ ብገዛእ ርእስኹም ክትቅይርዎ ትኽእሉ ኢኹም ንሕና በዚ ጊደና ክንገብር ኢና ንስኹምን ጊደኹም ግበሩ ኢልና ተናቢብና ክንከደሉ ንኽእል ባይታ نفتر علنا مالتي أزي كم من قصاص مس نعنا زمسلو ننوح زبالة نلعل حدا عمد زخون بقت صالي ركباتن بقت صالي استمرتاتن كادراتن إن فترنا نخيدا لنا زي حدا نفتي زعبي هجراوي صلال نمقام كن كدو زلنا زي ترف نابون مخات زخلنا مسالي مالتي at the same time مستوم اياتاتنا بصوتنا اوشت عد زلو نحناون كفالهم كنا نتي اب ايرترا زغبر لوطي نساتومن اكالوم نخونو بزكالنا منقدي نسرح علنا مالتي سلازي اتي نحنا ودابي ابزيو ما تكويرو يسرح له مالتي قال نتم بزخونه ملكعي انصارتي ربحا ايرتراونتن زخدو بتسرعات راح زيكونو بتم دنب تقاومو إنا نزبلون بتبعت أبزز خدو بتي كنسرحلو نخيل ودابي تودينا ناب هاجراونتهم كملوسن نتكملس زي كلكا كابسرح وصائي كخونو خمزلوهم أبتسرح بتبعت مسرحلو إنا مالتي تي سالساي نطوي كقمطو زدلي نزي بسان أفلطو زغاغا زلو من اسيون أبتي نابتي هاجراوي مسمر تمليسو نتسرعت كم صلائي أقميقو كخدولو زخيل ربحا إرتراونتن كرغاغصلو زخيل لوطي نابو نخمص بزكالنا زبله نعتاتهم كنمعدومن نابو خنملسومن زي حلل صعري نغبرينا مالتي سلازي كمزي مسل اتي كم تنساي حربنياتات إرترا نقوم مسرعت ان خدو زلنا بوليتيكاوي من قصاص مالتي اوكي قتلي غنيلنا بري الشنو بخيا اوكي زبزح كايلو وندي هو كمتي زي برهان خبل صنحت علاماتنا تنسى حربنيات إيرترا ني حزبي إيرتران نقلاونت إيرتران ما أكل زقبره هينو بتزقبر قالسي نربح حزبن هاجر ندامبر نوجلن فولي ولقاو ربحان كم زي كونه وكل سب فولطو كلالو هذا كلاي نجر اتي نحنا نغورو قالسي بجك اتي اب وشتي ايرترا زلو سرعات نوجلون كالي ዝተፈለየ ጽልኢ ይኹን ዝተፈለየ ኣጀንዳ የብሉን እዚ ትንሳኤ ሓርበኛታት ንቆዋማዊ ስርዓት ገለ ግበራ ብርሃነ ንጹር ኢዕላሙ ማለት እቲ ስርዓት ኣብ ልዕሊ እቲ ህዝቢ
ኣውሪድዎ ዘሎ ዘይንቡር ፀቕጥን ዘይንቡር ኣካይዳን ብዘይ ሕግን ሕጋውነትን ህዝቢ በቲኑ ነቲ ዋጋ ዝተኸፍሎ ናይ ህዝቢ ቃልሲ ንጎኒ ገዲፉ ንውልቃዊ ኣጀንድኡ ኣብዚ ሕጂ ንነብሮ ዘለና ህዝብን ሃገርን በታቲኑ ነቲ ኣብ ውሽጢ ዘለውን ኣብ ዘይንቡር ዘንብሮ ዘሎ ስርዓት እዩ ስለዚ ካብ ዝኾነ ጎናዊ ኣጀንዳ ወፂኡ ኩሉ እቲ በዚ ስርዓት እዚ ቃንዛ ዝስምዖ ኤርትራዊ ኢድኒ ተተሓሒዙ ብውሽጢ ይኹን ብደገ ዘሎ ተቓላሳይ ነዚ ስርዓት እዚ ኣተኪሩ ንዕኡ ኣመልኪቱ ንክቃለስ ዳ እምበር እዚ ጎናዊ ኣጀንዳ እሞ ከዓ ነቲ ህዝቢ ፀገም ዘይኮኖ ዘይሕትኡ ሕቶ ናይ ጎረባብቲ ኣምፂኻ ናብ ዒንክሊል ምእታው ረብሓ ናይ ህዝቢ ኤርትራ ይኮነ ንቃልስና እውን ሓጋዚ ክኸውን ኣይክእልኒ ምክንያቱ ንሱ ሕቶና ይኮነ ንሱ ፀገምና ስለ ዘይኮነ ፀገምናን ሓንትን እዚ ስርዓት እዩ ነዚ ስርዓት እዚ ከዓ ዝኾነ ካልእ ኣጀንዳ ኣልዒልካ ይኮንካ እንትምክቶ ነዚ ስርዓት እዚ በቲ ዝመፆ በቲ ዘውርደልካ ዘሎ ተቃሊስካ ነቲ ብሙሉኡ ዝቃለስ ዘሎ ሓይሊ ከዓ ነቲ ናይ ብሓቂ ወፅዓ ዘለዎ እሞ ከዓ ምስቲ ናህና ኣልዒልናዮ ዘለና ኣገባብ ኣቃላልሳ ዝኣምን ሃገራዊ ረብሕኡን ህዝቡ ከድሕንን ልእላውነቱ ከየድፈረ ነዚ ስርዓት እዚ ኣተኪሩ ዝቃለስን ኩሉ ግዜ ማዕፆና ክፉት እዩ ምስከምኦም ዝኣምኑ ተቃለስቲ ከዓ ወትሩ ምስ ሰራሕና ንሰርሕ ዘለና ኣለና ምክንያቱ እቲ ዘለና ፍልልያት እቲ ፅባሕ ንግሆን እቲ ስርዓት ኣሊና ንትኽሎ ሕጊ ዝፈትሖ ዳ እምበር እዚ ሕጂ ከም መፈላለዩ ኮይኑ ኣብዚ ደንበ ፍትሒ ወግሒ ፀብሐ ንሪኦ ፍልልያት ሕጂ ክንፈትሖ ነልዕሎ ኣጀንዳ ወይ እውን ሕጂ መፍትሒ ንረክበሉ ኢና ኢልና ንኣምን ኣይኮናን ምክንያቱ እቲ ቀንዲ ፀገምና እቲ ዘሎ ስርዓት ዳ እምበር እቲ ዘለና ፀገማት ይኹን እቲ ዘለና ፍልልያት ከም ፍልልያት ተቐሚጡ ነዚ ደንበ ፍትሒ ኣብ ዒንክሊል ዝእትዎ ዘሎ ዝተፈላለየ ሕቶታት ናይ ቀዋም ድዩ ናይ ዝተፈላለየ ኣጀንዳ ናይ ባንዴራ ድዩ ናይ ገለ ናይ ቋንቋ ድዩ ናይ ብሄር ድዩ ናይ ገለ ብዝተፈላለየ ነገራት ናይ ሃይማኖት ናይ ገለ ዝመፅእ እቲ ንተኽሎ ንኩላህና ከርባሓና ዝኽእል ንተኽሎ ስርዓት ዝምልሶ ስለዝኾነ ሕጂ ምዝ ሕጂ ንቃለሶ ቃልሲ እንዳተሓዋወሰ ንቅድሚትን ንድሕሪትን ከብለና ስለዘይግባእ ቀዋማዊ እዚ ኣልዒልናዮ ዘለና ቃልሲ ትንሳኤ ሓርበኛታት ንቀዋማዊ ስርዓት ነዚ ኩሉ ኣብዘይ እዋኑ ተላዒሉ ዘሎ ሕቶታት እሞ ከዓ ሕጊ ክምልሶ ዝኽእል ኣብዚ እዋን እዚ ግን ተላዒሉ ዘሎ ንሕጊ ኣወንዚፍና ንሕና ሓደን እቲ ኣብ ዓድና ዘሎ ስርዓት ስለዝኾነ ፀላኢና ኩሉ እቲ ዝቃለስ ዘሎ ኣካል እውን ነዚ ንሕና ኣልዒልናዮ ዘለና ሕቶ ከም ሕትኡ ኣልዒሉ ኩሉ ፍልልያቱ ኣፅቢቡ እቲ ዘለዎ ሕቶታት ዘይ እዋናዊ ሕቶታት ኣወንዚፉ ንሕግን ሕጋውነትን ኣወንዚፉ ፅባሕ ንግሆ ሕጊ ከም ዝምልሶ ኣሚኑ እቲ ንዓዱ ምእታው ከሊእዎ ዘሎ ስርዓት ንዕኡ ሃኣሊ ምስቲ ዘሎ ቃልሲ ከዓ ኢድኒት ክትሓሓዝን ተመላላኢ ምዃኑ ከኣምን ኣንፃር ሓደ ስርዓት ክጥምትን ንኩሉ ንደንበ ነዚ ዘሎ ስርዓት ዝቃለስ ከዓ ከም ተጓናፃይ ወይ እውን ከም ተሃላለኻይ ዘይኮነ ከም ተመላላኣይ ኮይኑ ከኣምንን ነቲ ውሽጣዊ ኣብ ውሽጢ ኤርትራ ዘሎ ህዝብን ሰራዊትን ከዓ ከም ኣካል ፍትሒ ክሪኦን ቃልሱ ምስኡ ከተሓሕዞን ነዚ ስርዓት እዚ ንምእላይ ናይ ኩላህና እጃም ከም ዝዓስሎ ክንኣምንን
نتي وشطاوي زلو قالسي خنبارابرن نحنا مطرنافخون نحنا حيل ከዓ ናቱ ሓይሉ ምዃኑ ክንእምኖ ካብ ዝኾነ ዘይርብሕ እሞ ከዓ ዘይእሩም ቃላት ክንቁጠብን ንዓና ዘይርብሓና ኣጀንዳታት ከዓ ግዜ ተዘይወሰድናሉ እዚ ዘይእሩም ንህዝቢ እንዳዘለፍካ ንጉጅለታት ወይ እውን ነዚ ንብሄራት ነዚ ሃይማኖታት እንዳዘለፍካ ንህዝቢ ዘይርብሕን ንህዝቢ ዋጋ ዘኽፍል ቃላት ምድርባይ ግን ንቃልስና ከርብሕ ስለ ዘይክእል ካብዚ ክኸይድ ፀንሐ ዘይእሩም ቃላት ክንእደብን ካብኡ ዋጋ ከም ዘኽፍለና ፈሊጥና እውን ክንእረምን እዚ ክንገብሮ ዝፀናሕና ዘይእሩም ቃላት ከዓ ነቲ ስርዓት ጥራሕ ኣርቢሕዎ እምበር ንቃልስና ከርብሖ ኣይክእልን ምክንያቱ ምክብባርን እሩም ቃላትን ኣብቲ ቃልስኻ እውን ሓጋዚ ምዃኑ ክንኣምን ክንክእል ኣለና ስለዚ ነቲ ዝኸድናዮ ሓደ ሓደ ጌጋታት ሕጂ እውን ክንእርሞ እዋኑ እዩ ዝብል ርድኢት ኣለኒ ይቀኒየለይ يقنيلنا كبرات تخاتلت مرة تي في نزنبرنا صانحت ماليزيو نمسجد من الباش سبيلن غصالي نزي تسمعوا ويتكاتلوا نزهلو مرمتا وي حناصي نقفيتا مزهلو بغطا رونا تقوليكم سلازي كم عرار زغل كم حاج زغل ودايلن من الباش بزلنا ليتلو سب كابت زلو ورقاو غيزيو قال ابركتون تكون حاجز تكون نزريو حاجه كون له حاسيبو مرميرو ما بدرجات مسيقا مس تي حزبي وينكا تحزقو نمملا وين مفتح قال كابتن منقسقاس وي كابتن سرحان زلنا سلازي قدن قدلت كركبي قدن نقفيتا خليهم باونتا ودرجو مالتي قدن كاخن قبلينا بو من قد خان ندات محاجنا دعونا كي سلازي تي ناتنا عندي علامه انت يخون ناتنا حيالنت بلصنت وحسنتنا قصالنتنا حساب مرقات عين عرفن كنقالسيناي سلازي بقطتها زي اقداسي كم زمسله بزتفلالي رسي بزتفلالي بوليتيكاوي ቁጠባዊ ማሕበራዊ ኣርእስታት ሒዝና ብዛዕምቕ ዝተፈላለዩ ሞያ ዝተፈላለዩ መፅናዕቱ ክህሉ ክእል እዩ እዋናዊ ሓበሬታ ክኸውን ክእል እዩ መሰረት ዝገብሩ ዝተፈላለዩ መንገዲ ክመፅእ ኢና ስለዚ ምሳና ተሻረኽቲ ኮኑ ዘለኩም ዓቕምታት እውን መፂኦም ብድላይኩም ወላ ዝተፈላለዩ ርእይቶታት ወይ ሓሳባት ክህሉ ምዝኽእል እውን ሓሳባት ንፈርሕ ኣይኮናን ከም ፍሉይነት ከም ፀጋን ኣንበር ከም ሓደ መፋለን ከም መባእሲ ወይ ከዓ كم تاشمو ايوينا بزا قاطام زنرغاد زكو سلازي تشارك تكونو سبسكرايب نبقال نمبصح كفال لايك كم خا رؤيتكم اي محبايت فولينا اكم وترو بسرعه مدب خمسينا كنحبركم ينام دما سلازي ما يا اخلنا ودينا هنا ثانك يو Thank you دملاش بروح ليتنا عاقا ديخا حديثك يقني لنا ابتي قصالي مدد يراخبنا حجي قرب ساعات وندق الساتليس صباح ساكي تقبل تودي على حد اجي بلون اوكي دملاش ثانك يو بقى مرحبا باي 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 باي